ድሕርዚ بدربوش زفلطو ግብጻውያንም ንገማግም ባሕሪ ኤርትራን ከባቢውን ዘመሓድርዎ ዝነበሩ ኣብ 1889 ድማ ኢጣልያውያን ንገማግም ባሕሪ ኤርትራን መላ ኤርትራን ብምቁጽጻር ግዛኣቶም ብደረጃ ዓለም ወግዓዊ ገበርዎም እሞ ኸዳ እቶም በአቢሲኒያ እንፍለጥ ዝብሉ ኢትዮጵያውያን ኣብቲ እዋንቲ ኣበይ ነበሩ ብምባልን ተሓቲትና ኣብ ጎጃም ጎንደር ወሎ ሽዋን ትግራይን ተሓጺሮም ዝነበሩ እዮም ኣብቲ እዋንቲ ዝበዝሕ ህዝቢ ኦሮሞውን ከይተረፈ ኣብ ትሕቲኦም ፍጹም ኣይነበረን ምስ ምስፍሕፋሕ ስልጣን ናይ ንጉስ ሚኒሊክዮም ብወገን ደቡብ ኢትዮጵያ ዝርከቡ ደቂ ኦሮሞ ምስ ኢትዮጵያ ብሓይሊ ዝጥርነፉ ዝነበሩ ንጉስ ሚኒሊክ ናይ ኢትዮጵያ ንገለ ካብዞም ደቂ ኦሮሞ ከም ገላዩ እናተጠቕመ ናብ ወጻኢ ይሸጦምን ብብረት ይልውጦምን ምንባርዩ ኣብ ታሪኽ ሰፊሩ ዘሎ ሓቂ ባሕሪ ኤርትራ ነታ بمجزاتي إيطاليا بوجع دوباتان بحران زتنصرت إرترا تبهال هاجر وقعو سما إرترا قدم مقانو كابتنتي ببحري إرتراي زفلت إذ السمزي نقيح بحري بمتكاون أب قدسان مصحفتن كالوت ناي تاريخ مصحفتن سفيرو نروح بوينا كابزي بمبقاس دمايم نتا بمدر بحري وي ناي بحر مريتن اتفلت زنبرت هاجرنا إيطالياويان كاب تاريخان مبوقولان كي رحاقو نهاجرنا مسم بحرا بمتأسسار إرترا كبلوا زقالوم إرترا مالتكا كاب قوانقوا غريخن لاتينن ستوسده إريتريوس زبل قال زمص خوينو قيح مالتيو قيح بحري زبل سمكا اب قيح بحري زبزحت كلتي قيح حبر سلازهب كابو زنقل مخانو كيرسعنا مالتيوم سلازي بحري إرترا وي قيح بحري كمون سم هاجرنا إرترا مخانو مسمريتنان بحرنان بقطتا زتححازن مست تفطراو صغانا زتاساسرن دمايم ኤርትራ ዝብል ቃል ናይ ግሪኽን ናይ ላቲንን ቃል ምዃኑ ጥራሕዩ እትፍልልይ ከምቲ ጸሊም ሕብሪ ንምባል ኢትዮጵያውስ ዝብል ብኻልእ ቋንቋ ኣብ ቅዱሳን መጻሕፍቲ ሰፊሩ ዘሎ ማለት እዩ ስለዚ ኤርትራ ይኹን ኢትዮጵያ ዝብል ቃል ካብ ቋንቋ ላቲንን ግሪኽን ዝመጻ ቃላት ምዃነን መጻሕፍቲ ቅዱሳንን ታሪኽን ምውካስ የድሊ ናይ ቅድም አቢሲኒያ ናይ ሕጂ ሃገር ኢትዮጵያ ሃገራት ከም ሃገር ኣብ ዝፍለጣሉ ዝተባህለ ካብ 18 ክፍለ ዘመን ይኹን ቅድሚኡ ኣትሒዝና ምስ ንርኢ ካብ 1550 ዓመተ ምህረት ኣትሒዝካ ክሳብ 1962 ምፍራስ ሃገራዊ ባይቶ ኤርትራን ምውራት ሰንደቕ ዓላማ ኤርትራን ናይ ልዕሊ 400 ዓመታት ክርአ እንከሎ ዝኾነ አቢሲኒያዊ ወይ ናይ ሕጂ ኢትዮጵያዊ ባሕሪ ኤርትራ ርእይዎ ይፈልጥን ጥራሕ ዘይኮነ ከመይ ከም ዝመስሉን ዝፈልጦ የብሉን መግዛእቲ ብሪጣንያ ንጣልያን ስዒሩ ንሃገርና ምስ ተቆጻጸረ ግን ኢትዮጵያ መርገጽ እግሪ ባይታ ክትረክብ ክኢላ በዚ ተተባቢዓ ድማ ብንጉስ ኃይለ ሥላሴ እትምራሕ ዝነበረት ኢትዮጵያ ከምቲ ናብ ወገን ምብራቃዊ ምዕራብ ናብ ሶማልያ ብምኻድ ኦጋዴንን ካልእ ከባቢታትን ኣብ ሕቁፋ ዘእተወቶ ከምኡን ምግባር ድማ ንባሕሪ ኤርትራ ንምጥቕላል ከተንባሆ ዝጀመረት ንጉስ ኃይለ ሥላሴ ናይ ኢትዮጵያ ምስ አሜሪካን ብሪጣንያን ሸርሕን ናይ ዓለቕ ርክባትን ብምግባርን በብረብሖም ብዝገበርዎ ሽርክነትን ንህዝቢ ኤርትራ ገንሸል ብምግባር ብመንገዲ ሙቃም ፌደሬሽን ንኤርትራ ክጎብጥዋን ብሓይሊ ናብ ኢትዮጵያ ክቆርንዋን ሓኮት ዝበሉ አሜሪካ ኣብ እዋን ካልኣይ ውግዕ ዓለም ኩነታት ከበሳ ኤርትራ ምስ እንግሊዝ ብምዃን ንስትራቴጂያዊ ጠለፋ ናይ ፍርቂ ዓለም ኣዝዩ ኣገዳስን ጠቃምን ኮይኑ ረኺባቶ ነይረያ ከምቲ ኣብ 1953 ዓመተ ምህረት ጸሓፊ ጉዳያት ወጻኢ አሜሪካ ናይቲ እዋን እቲ ኮይኑ ዝተረቑሐ ጆን ፎስተር ዳላስ ዝበሎ ኤርትራ ብዓይኒ ርትዒ ናጻ ሃገር ኮይና ክትቀውም ዝግባኣ ነይሩ ይኹን እምበር ንጂኦፖለቲካዊ ረብሓ አሜሪካ ኣብ ግምት ብምእታው ምስታ መሻርክትና ኢትዮጵያ ክትጽምበር ኣለዋ ብምባል ንኢትዮጵያ ጽላል ብምዃን ኣብ ልዕሊ ኤርትራ ድሌታ ክትፍጽም ባብ ኣርሒሙላዮም በዚ ኸኣ ኤርትራ ከይፈተወት ብሓይሊ ምስ ኢትዮጵያ ብስም ፌደሬሽን ተቆርነት ንጉስ ኃይለ ሥላሴ ናይ መግዛእቲ ኢትዮጵያ ኣብቲ እዋንቲ ሓያል ዲፕሎማሰኛኡ ብዝነበረ ኢትዮጵያዊ ኣኽሊሉ ሃብተወልድ ቢሉ ንኢትዮጵያ ኣቐዲሙ መንጸፍ አንጺፉ ብዝጸንሐን ምስ ኢትዮጵያ ብምውጋን ኣብ ኢትዮጵያ ናይ ሚኒስተርነት ስልጣን ዝተሾመ ኣብ ኢትዮጵያ ዝነብር ዝነበረን ድሓር ኢትዮጵያ ከም ዝቐተለቶ ዝሕመ ኤርትራዊ ብላቴን ጌታ ሎሬንሶ ተኣዛዝን ኣቢላ ኢትዮጵያ ኣብ ኤርትራ መተኣታተዊ ረኺባ ብምንባራ በቲ ፌደሬሽን ኣቢላኻ ብኽልተ እግራ ክትረግጽ ከኣለት
ካብዚ ንድሓር ኣብ ኤርትራ ኮይና ነቶም ሰበስልጣን ኤርትራን አንጻር ምትእትታው ኢትዮጵያን ኤርትራ ብወግዒ ብሰላማዊ ሰልፍን ብፖለቲካን ዝቃለሱ ዝነበሩ ሓርበኛታት ኤርትራውያን ክትቅንጽሎም ክትኣስሮምን ካብ ሃገር ከተባርሮምን ጀመረት። እዚ ናይ ምቕንጻል ምእሳርን ምብራርን ተግባራት ከዓ ገሊኡ ብተጋሩን ኢትዮጵያውያንን ገሊኡ ከዓ ብዕሱባት ደቂ ሃገር ተፈጽሞ ነበረት። ሸውሃትን ህርፋንን ሃይለ ስላሴ ኣብ ባሕሪ ኤርትራ ካብ ግዜ ናብ ግዜ እናገፍሕን ምንባሃቑ እናዓብየን ስለ ዝኸደ ዝገበረ ገይሩ ዘይሕለል ዲፕሎማስያዊ ሸርሕን ምትህንኳት ኣብ መንጎ ኤርትራውያን ኣሕዋት ብምፍጣርን ንኤርትራ ናይ ምግባጥ ዕድሉ እናሰፍሓሉ ኸኣ ኸደ። ነዚ ንምትግባር ግን ከምዚ እንሪኦ ዝነበርና ናይ ጭፍራ ወያነ ኽድምና ንጉስ ሃይለ ስላሴ እውን ንጉስ ክነሱ እግራ ኣሜሪካ ክስዕምን ኣብ ሰበስልጣን ኣሜሪካን እንግሊዝን ለይትን መዓልትን ክድፋእን ግድነት ኮኖም። ብዝገበሮ ሸርሕን ልመናን ተንኩላትን ጎኑ ጎኑኻ ኣብ መንጎ ኤርትራውያን ምክፍፋል ብዕሱባቱ ክፈጥር ብምኽኣሉን ንኤርትራ ክጐብጣ ክኢሉ እዮም። ኣብዚ ናይ ኤርትራ ምግባጥ ብንጉስ ሃይለ ስላሴ ኣሉታዊ ተራ ናይ ኣሜሪካን ብሪጣንያን ኣብ ልዕሊ ህዝቢ ኤርትራ ዝፈጸሞ ኣዝዩ ንጹር እዩ። ሊብያን ሶማልያን መሰሎም ተሓልዩ ከም ሃገር ክቆሙ እንከለዉ ኤርትራ ግን ንረብሓ ኢትዮጵያን ረብሓታት ኣሜሪካን ብሪጣንያን ተባሂላ ብፌደሬሽን ኣብ ኢድ ኢትዮጵያ ንግዚኡ ኣተወት። እዚ ተግባር ኣብ መወዳእቱ ከምቲ ኣቦና ሓርበኛ ኢብራሂም ሱልጣን ዝበልዎ ኮይኑ ኣቦና ሸኽ ኢብራሂም ሱልጣን ንኤርትራ ወኪሎም ምስ ብጾቶም ቃል ኤርትራ ኣብ ውድብ ሕቡራት ሃገራት ከስምዑ ኣብ ዝኸድሉን ንኽዛረቡ ዕድል ኣብ ዝረኸብሉን ኣጋጣሚ ከምዚ ኢሎም ነበሩ። ኤርትራ መሰላን ናጽነታን እንተዘይረኺባ ኣብ ቀርኒ ኣፍሪካ ሰላም መጽእ ማለት ዘበት ብምባል እቲ ክመጽእ ዝኽእል ናይ ኤርትራውያን ሕራንን ቃልስን ናጽነትን ብርእሰ ተኣማንነት ትንቢቶም ነገሩ። ከምቲ ኣቦና ሸኽ ኢብራሂም ሱልጣን ዝበልዎኻ ኣብ ኤርትራ ብረታዊ ተጋድሎ ተጀመረ። ኢትዮጵያኻ ቀሲና ንኤርትራ ጐቢጣ ክትሓድር ፍጹም ኣይከኣለትን። ኣብተን 29 ዓመታት ማለት ካብ 1962 ክሳብ 1991 ብመገዲ ንጉስ ሃይለ ስላሴን መራሒ ስርዓት ደርጊ መንግስቱ ሃይለ ማርያምን ንኤርትራ ወሪራ ትገዝኣሉ ዝነበረት እዋን ኣብ ውሽጢ ኤርትራ ይኹን ኢትዮጵያ ቅሳነት ኣይነበራን። ካብኡ ሓሊፉን ህዝቢ ኤርትራ መሰል ናጽነቱ ከይተረጋገጸ ኩላተን ጎረባብቲ ሃገራት ቀርኒ ኣፍሪካውን በቲ ቃልሲ ናይ ህዝቢ ኤርትራ ተጸልየን ሰላምን ሲኢነን እየን። ከመይሲ እቲ ቃልሲ ኤርትራውያን ንኹላተን ጸልይዎን እዩ። ሱዳን፣ ሶማልያ፣ ጅቡቲ፣ የመን፣ ግብፂ፣ ኢትዮጵያ ብዓቢኣ ስዑድ ዓረብን ሃገራት ዓረብን ካልኦትን በቲ ሰውራ ናይ ኤርትራ ብርሑቕ ይኹን ብቐረባ ስለ እተጸልዋ ኣብ ሃገራተንን ከባቢአንን ጉዳይ ኤርትራ ሓደ ካብ ዛዕባታትን ኮይኑ ንነዊሕ እዋን ቀጺሉ እዩ። እዚ ድማ ብዝተፈላለየ መልክዕ ሰውራ ኤርትራን ጉዳይ ኤርትራን ንሃገራት ከባቢናን ዞባናን ከም ዝጸለዎን ናጽነት ኤርትራ እንተዘይተረጋጊጹ ሰላም ኣብ ቀርኒ ኣፍሪካ ከም ዘይመጽእ ብግብሪ ዘመስከረን ነበረ። ኮይኑ ኸዓ ድሕሪ ናይ 30 ዓመታት ቃልሲ ህዝቢ ኤርትራ ምእንቲ ናጽነቱን ኣብ ቀርኒ ኣፍሪካ ዝሰዕበ ሕንፍሽፍሽን ኣብ ግንቦት 1991 ስርዓት ኢትዮጵያ ስለ ተደምሰሰ ኣብ ኤርትራን ኢትዮጵያን ሰላም ሰፊኑ ነይሩ። እዚ ሰላም እዚ ብምኽባር ናጽነትን ልኡላውነትን ኤርትራ ዝመጸ ድማ ነበረ። ካብዘን ክልተ ሃገራት ሓሊፉ እዚ ሰላም ናብ ጎረባብቲ ሃገራት ሱዳን፣ ጅቡትን ካልኦትን እውን ተስፋ ሰላም ዓሲሉ ነበረ። ይኹን እምበር ሓንቲ ካብተን ሽዑ ሰላም እናተጸበየት ብምትእትታው ኣሜሪካ ሰላማ ዝተዘርግአ ሃገረ ሶማል ክሳብ ሕጂ ብሰንኪ ዘለዋ ናይ ልዕሊ 3000 ኪሎ ሜትር ገማግም ባሕራን ጸጋታት ባሕራን ሰላም ክትረክብ ኣይከኣለትን። ብኣሜሪካውያን ይኹን ካልኦት ሃገራት ምዕራብ እዛ ሃገረ ሶማል ኣብ ሕንፍሽፍሽ ክትነብር ስለ ዝተደልየ ድማ እንሆ እዛ ወናኒት ገዚፍ ጸጋታት ባሕሪ ዝኾነት ሃገረ ሶማል ካብ ውግእን ወረብ ውግእን ከዕረፈት ብሰንኪ ምትእትታው ኢድ ናይ ኣሜሪካን ሰዓብታን ዝደኸመት ሃገር ኮይናላ። ገና እውን ፍሑኽ ኢላ ኸይትትስእ ኣሜሪካን ሰዓብታን ኣብ ውሽጣ ነቲ ሓደ ብሔርን ሓደ ቋንቋን ሓደ ሃይማኖትን ዝውንን ህዝባ ምክፍፋል ብምፍጣር ከም ሃገር ብኽልተ እጋራ ኸይትቐውም ገይሮም ኣለዉ። ሕቡር ዝኾነ ሃገራዊ ሰራዊት ከም ዘይህልዋ ድማ ተሰሪሕ እዩ። ብዛዕባ እዚ ካልእ ግዜ ከነልዕሎ ምዃንና እናሓበርና ክቡራትን ክቡራንን ተኸታተልትና ናብቲ ጉዳይና ክንምለስ። ጸሓፍትን ተመራመርትን ታሪኽ ኢትዮጵያውያን ገለ ናይ ፕሮፌሰርነት ገለ
ናይ ዶክተሬት ማዕርግ ዘለዎም